القرآن غيرني ونبهني وأحياني، غزت آياته قلبي فهزت كل أركان. إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واقتفى أثره واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ናይ መጨረሻ ሱራ፣ መደምደምታ ናይ ቁርኣን፣ መደምደምታ ናይዚ ሎም መዓልቲ ሒዝናዮ ዘለና ዕልሚ ኸዓ ሱረቱ ናስ ትኸውን ማለት እዩ። እዛ ሱራ እዚኣ እውን ከምቲ ዝበልናዮ ኣብ መዲና ዝወረደት ሱራ፣ ሽዱሽተ ኣያ ዝሓዘለት እያ። መዕቆባ ዑቕባ ናብ ጎይታ ናብ ኣላህ ስብሓነሁ ወተዓላ ዝሓተላ ሰብ እያ። أعوذ بالله من الشيطان الرجيم. قل أعوذ برب الناس، ملك الناس، إله الناس، من شر الوسواس الخناس، الذي يوسوس في صدور الناس، من الجنة والناس. ብልጸት ናታ ኩሉ ነገራታ ምስታ ዝሓለፈት ሱራ፣ ሱረት ልፈለቅ ስለ ዝጠቐስናያ፣ ቀጥታ ናበይ ክንኣቱ ኢና ማለት እዩ? ናብ ትንተና ናይዛ ሱራ። قل أعوذ برب الناس، ملك الناس، إله الناس። ሰለስተ ነገራት ተጠቒሱ ማለት እዩ። በዘን ሰለስተ ነገራት ናይ ኣላህ ስብሓነሁ ወተዓላ፣ ሰለስተ ቅጽላት ናይ ኣላህ ስብሓነሁ ወተዓላ፣ ብአን ናብ ጎይታ ናብ ኣላህ ስብሓነሁ ወተዓላ ትዕቆብ ማለት እዩ። ረቢ ናስ፣ ረቢ ናቶም፣ ጎይታ ናቶም፣ ጎይታ ሰባት። መሊክ ናስ፣ እቲ ንጉሶም፣ እቲ መራሒኦም፣ እቲ ጎይቶኦም። قل أعوذ برب الناس، ملك الناس، وهو مالك الناس، فهو مالك وملك። ኣላህ ስብሓነሁ ወተዓላ እቲ ሙሉእነት ናይ ንግስነቱ ኣብ ምንታይ ትሪኦ ማለት እዩ? ኣብቲ እሱ ንጉስ ኮይኑ ኣብ ርእሲኡ እውን ወናኒ እዩ ማለት እዩ። ላኑ ምናልባሽ ሓደ ይሸምዎ ንጉስ ዝገብርዎ፣ ግን እቲ ሓይልን እቲ ገባርን ሓደ ግን ንሱ ይከውንን። ጥራይ ንሽም ተነጊሱ ክኸውን ይኽእል እዩ። ንጉስ እከለ በሃል፣ ግን እቲ ዘካይድ መን እዩ? ድላይ ዝገብር ካልኦት ክኾኑ ይኽእሉ እዮም። ኣማ ኣላህ ስብሓነሁ ወተዓላ فهو الملك وهو المالك. قل أعوذ برب الناس، ملك الناس، وهو إله الناس። እሱ እውን ጎይታ ናይ ሰባት። فهو رب كل شيء፣ ናይ ኩሉ ጎይታ እዩ። ናይ ኩሉ መላኽን ንጉስን እዩ። ናይ ኩሉ ኸዓ ኣምልኾት ዝግብኦ እዩ። ድላዩ ዝገብር፣ ንኩሉ ዝኸለቀ እዩ። فالله سبحانه وتعالى خلق كل شيء፣ ኩሉ ኸሊቁ እዩ። ላኪን ሁና ኣላህ ስብሓነሁ ወተዓላ ጥራይ ንመን ጠቒሱ ማለት እዩ? ብረቢ الناس ነቶም ሰባት ይጠቅስ ዘሎ ኣላህ ስብሓነሁ ወተዓላ هذه السورة ናይ ወዲ ሰብ ጠቒሳ ማለት እዩ። እዚ ኩሉ ዝጥቀስ ዘሎ ሰለስተ ሲፋት ናይ ኣላህ ስብሓነሁ ወተዓላ ንምንታይ እዩ? ኣላህ ስብሓነሁ ወተዓላ ይበይን እኑ እቲ ጸላኢ ከም ዘለና፣ እዚ ጸላኢ እዚ ኸዓ ኣብ ልብኻ ሓዲሩ፣ እስኻ ብዘይፍለጠካ፣ ንዓኻ ብዘይተለልዮ ገይሩ፣ ኣብ ክፋእ፣ ኣብ ሕማቕ ነገራት፣ ኣብ ዘንቢ ዘውድቐካ። ስለዚ ከምዚ ዝኣመሰለ ነገር ንኸይጓነፈካ ናብ መን ተዓቆብ? ናብቲ ጎይታኻ። እዚ ጎይታ እዚ ንሱ ዝኸለቐ ስለ ዝኾነ፣ ንሱ ዝገብር ድላይ ስለ ዝኾነ፣ ንሱ ጎይታ ስለ ዝኾነ፣ እሱ እዩ ክሕልወካ ዝኽእል። ወላ እውን እቲ ኣንጻርካ ተበጊሱ ዘሎ ሓይሊ ይሃልዎ፣ ኣላህ ስብሓነሁ ወተዓላ ሓይሊ ይሃቦ፣ ግን ካብቲ ናይ ኣላህ ስብሓነሁ ወተዓላ ሓይሊ ዝያዳ ክብርትዕን ክሕይልን ኣይክእልን እዩ። ስለዚ እንታይ ክትገብር ኣለካ? ንጎይታ ንኣላህ ስብሓነሁ ወተዓላ ጥራይ ከተምልኽ ይግብኣካ። ንኣላህ ስብሓነሁ ወተዓላ ጥራይ ዑቕባ ክትሓትት እውን ይግብኣካ ማለት እዩ። قل أعوذ برب الناس، ملك الناس، إله الناس، من شر الوسواس الخناس. الوسواس، من هو الوسواس؟ እቲ ኣብ ልብኻ መጺኡ፣ ኣብ ሕልናኻ መጺኡ፣ ንዓ እዚ ግበር፣ ንዓ ዘይትግበር ዝብለካ። قال هو الشيطان جاثم على قلب ابن آدم. ሸይጣን ኣብቲ ልብኻ ኣብኡ ኣትዩ፣ እንተ ደኣ ገለ غፍላ ረኺቡ እንታይ ክብለካ ማለት እዩ? ንዓ ነዚ ግበር፣ እዚ ፈጽም፣ ነዚ ኣይትግበር እናበለ ካብ ኬር፣ ካብ ሰናይ የደናጉየካ፣ ናብ ክፍኣት፣ ናብ ሕማቕን እውን ይደፋፍኣካ ማለት እዩ። لذلك النبي صلى الله عليه وسلم كان يحذر፣ ካብዚ ናይ ሸይጣን እዚ ኣብ ልብኻ ኣትዩ ዝውስውሰካ ካብኡ ተጠንቀቕ እውን ይብል ነይሩ ማለት እዩ። مرة النبي صلى الله عليه وسلم كان في معتكفه فخرج ومعه زوجته صفية. فالنبي صلى الله عليه وسلم ماذا فعل؟ እናኸደ ከሎ ክልተ ሰሓባ ሪኦሞ ማለት እዩ። እሞ ምስ ረኣይዎ ነቢ ስ ሰለም ቅልጥፍ ቅልጥፍ ኢሎም ሓሊፎም። فالنبي صلى الله عليه وسلم قال على رسلكما፣ ኣይትተሃወኹ፣ ኣይትተሃወኹ ንዑ ኢሎም። እንታይ ኮንካ يا رسول الله؟ قالوا እዚኣ እኮ ምሳይ ሰፊያ እያ ዘላ ኢሎም። فقالوا يا رسول الله ዝሃሎ ተሃሎ ምሳኻ እሞ ንሕናስ እንታይ ካባኻ ክንጥርጥር፣ ንዓኻ ደኣ እንታይ ክንጥርጥረካ ኢሎም ተዛሪቦም ማለት እዩ። فقال النبي صلى الله عليه وسلم إن الشيطان يجري من ابن آدم مجرى الدم وإني خشيت أن يقذف في قلوبكما شيئا. لأنه ሸይጣን ኣብ ሕማቕን ኣብ ክፍኣትን ይጓየ ስለ ዝኾነ እሞ እስኻትኩም ኣነ እውን ፈልጥ እየ፣ ያኒ ሕማቕ ንያን ሕማቕ ድልየትን የብልኩምን። ላኪን ሸይጣን ኣሎ መታለሊ፣ ምእንቲ ኣብ ልብኹም ገለ ነገራት ሕርኽራኽ ከይሰደልኩም ኢለ እየ ዝያዳ እንታይ ይህበኩም ኣለኹ? እጥሚናን ርግኣት ይህበኩም ኣለኹ ይብል ማለት እዩ። فهو من شر الوسواس الخناس. وهذا الشيطان ወስዋስ እዩ፣ ግን ኣብ ርእሲኡ እውን እንታይ እዩ? فهو خناس. الخناس أي الذي يختفي፣ ዝሕባእ፣ ዝደንን፣ ዝጠፍእ ማለት እዩ። መዓስ እዩ ዝጠፍእ? عند ذكر الله፣ ክትዝክር እንከለኻ ንኣላህ ስብሓነሁ ወተዓላ፣ እስትግፋር ክትገብር እንከለኻ ድማ ሽዑ እንታይ ዝገብር? ይሃድም ማለት እዩ። الذي يوسوس في صدور الناس። ኣላህ ስብሓነሁ ወተዓላ በየን እዚ ሕጂ እንታይ ዝገብር? ኣብቲ ልብኻ መጺኡ ይውስውሰካ፣ ሕማቕ የእትወልካ ማለት እዩ። فهل يوسوس في صدور الناس بس ولا እውን ንኻልኦት እውን የታልል እዩ? قيل إنه يوسوس في صدور الإنس والجن፣ ኣብ ኢንስን ጅንን እውን ይፍጽም ኢሎም ማለት እዩ። إن شاء الله تعالى ድሕሪ ኣዛን ንምልእ። بارك الله فيك. تفضل. جزاك الله. عليكم السلام። ኣላህ ስብሓነሁ ወተዓላ ይብል الذي يوسوس في صدور الناس። እዚ ፍጡር እዚ ወይ ከዓ እዚ الوسواس الخناس ዝበሃል ዘሎ ኣብ ልቢ ሰብ ኣትዩ እንታይ ይገብር ማለት እዩ? ኣብ ልቢ ሰብ ወስዋስ የሕድር፣ ናብ ክፍኣት ናብ ሕማቕ እውን ይመርሕ። طبعا قلنا الذي يوسوس في صدور الناس، الله سبحانه وتعالى قال في صدور الناس، هل ንሰብ ጥራይ ድዩ ዘታልል ወይስ ነቶም ኣጋንንቲ እውን የታልሎም እዩ? قيل أنه الجن والإنس የታልል እዩ، لكن ذكر الناس هنا تغليبا، من باب التغليب، يعني كما قال الله سبحانه وأنه كان رجال من الإنس يعوذون برجال من الجن. الله سبحانه وتعالى ذكر هناك رجال ورجال. فإذا الناس ክበሃል እንከሎ، نعم، أطلق الناس، لكن تغليبا، لأن القرآن في الأصل نزل للإنس لكنه والجن تبعا እትዋት እዮም ማለት እዩ። فهم هنا كذلك يدخلون تبعا يعني ተኸቲሎም ምስቲ ናይ ሰብ እውን ይኣትዉ ማለት እዩ። الذي يوسوس في صدور الناس من الجنة والناس። እዚ ዝያዳ ተፍሲል ኣላህ ስብሓነሁ ወተዓላ ይህበና ኣሎ ትንተና ማለት እዩ። الذي يوسوس من الجنة والناس أيضا ኣብ እቲ ምትላል ኣብ ደቂ ሰብ ይርከብ፣ ኣብ ኣጋንንቲ ይርከብ፣ ከምኡ እውን ካብኣቶም ይርከብ እዩ። ንሶም እውን ይፍፅሙ ማለት እዩ። ወዲ ሰብ እውን የታልለካ ማለት እዩ። ንስኻ ሕጂ እስቲዓዛ ክትገብር ከለኻ፣ أعوذ بالله من الشيطان الرجيم ክትብል ከለኻ፣ ካብቲ ሸይጣን ትዕወዝ ኣለኻ። من الجنة والناس ክትብል ከለኻ እውን ሕጂ ካብቶም ናይ ኣጋንንቲ ይኹኑ ካብቶም ናይ ሰብ እውን ኣታለልቲ እንተ ደኣ ኮይኖም እውን፣ ምኽንያቱ ቆርበት ሰብ ዝለበሰ ሸይጣን እውን ኣሎ። ሰብ ተመሲሉ ሰብ እንከሎ እውን ስራሕቱ ስራሕ እንታይ? ስራሕ ናይ ሸይጣን። الله سبحانه وتعالى يقول وكذلك جعلنا لكل نبي عدوا። እዞም ዓድው እንታይ እዮም? شياطين الإنس والجن። شياطين الإنس والجن يوحي بعضهم إلى بعض زخرف القول غرورا። إذن في شياطين الإنس ኣለዉ፣ ካብ ሰባት እውን ሸያጢን ዝኾኑ ኣጋንንቲ ጥራይ ኣይኮኑን። እንታይ ደኣ ኣጋንንትን እቶም ሰባት እውን ነናቶም ኣለዎም ማለት እዩ። ስለዚ ካብኦም ካብዞም ዓይነት እዚኦም ኣላህ ስብሓነሁ ወተዓላ ከድሕነካ ናብ ጎይታ ተዓቆብ እዩ ዝብለካ ዘሎ ኣላህ ስብሓነሁ ወተዓላ። روى الإمام أحمد عن ابن عباس قال: جاء رجل إلى النبي صلى الله عليه وسلم فقال: يا رسول الله، إني لأحدث نفسي بالشيء لئن أخر من السماء أحب إلي من أن أتكلم به. فقال النبي صلى الله عليه وسلم: الله أكبر، الله أكبر، الحمد لله الذي رد كيده إلى الوسوسة. هذا صحابي ናብ ነቢ ስ ሰለም መፂኡ ይብል፣ يا رسول الله ብሎ፣ ኣነ ሓንሳ ሓንሳ እሲ ምስ ነፍሰይ እዛረብ፣ እዛ ነፍሰይ እዚኣ እዛረባ ማለት እዩ። ሞት እዛረባ ከዓ እንታይ ኸውን ማለት እዩ? ንሰብ ንክብሎ ካብ ሰማይ ፅደፍ ክብሉ ንቐለለይ። ያኒ እቲ ክዛረቦ ዝኽእል ዘውፅኦስ ከቢድ ዓቢ ነገር እዩ። እሞ እዝስ ከመይ ገይሩ እዩ ዝኸውን يا رسول الله? እሞ ነዝስ እንታይ ክገብር ኢሉ ይሓትት። فالنبي صلى الله عليه وسلم قال: الله أكبر، الله أكبر، الحمد لله الذي رد كيده إلى الوسوسة። ኣላህ ስብሓነሁ ወተዓላ እሱ ዓቢ እዩ። ኣላህ ስብሓነሁ ወተዓላ ምስጋና ይብፅሓዮ። ምኽንያቱ እቲ ናይ ሸይጣን ነገር ኣብ ጥራይ ወስወሳ ኣብ ልብኻ ገይሩ ዘትረፎ፣ ካብኡ ዝያዳ ኣብ ተግባር ኣብ መልሓስ ዘየብፅሖ፣ እዚ ዓቢ ምስጋና እዩ ዝግብኦ ንኣላህ ስብሓነሁ ወተዓላ ኢሉ ነቢ ሰለላሁ ዐለይሂ ወሰለም ተዛሪቡ ማለት እዩ። ስለዚ እቲ ወስወሳ ኣብ ልብኻ ሸይጣን ኩሉ ግዜ ይፈታትነካ ማለት እዩ። ይፍትን ይፍትን ንዓኻ ካብቲ ዘለኻዮ ኢማን ንኸውፅኣካ፣ ካብቲ ዘለኻዮ ኼር ንኸርሕቐካ። ላኪን ኣላህ ስብሓነሁ ወተዓላ እንተ ደኣ ዘይተዛረብካዮ፣ እንተ ደኣ ዘየውፃእካዮ፣ እንተ ደኣ ዘይኣመንካሎ፣ እዚ ወስወሳ እዚ እንታይ ክትገብሮ ኣለካ ማለት እዩ? ሸይጣን ተዓዊዝካ፣ أعوذ بالله من الشيطان ኢልካ ካብኡ ክትርሕቕ ኣለካ። ካብኡ እውን ዘንቢ እውን ኣይክሕሰበልካን፣ ጥራይ ወስወሳ ኮይኑ ምእንቲ ክተርፍ። نسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا። እዚ ናይ ሎም መዓልቲ ናይ መጨረሻ ናይ ተፍሲር ደርስና በዚ ይፍጸም። السلام عليكم ورحمة الله وبركاته. القرآن غيرني ونبهني وأحياني، غزت آياته قلبي فهزت كل